ሎሚ ሕጂ ምሻሎ ደቅና እኮ ትልሂት እዮም ዝፈትዉ ዘለዉ ከም ሞያ። ገለ መለ ብብዝሒ ይደጋገሙ ምሽ ኣብቲ ኣብ ሚድያ ድዩ ኣብ ገለ መለታት። ንሶም ሎሚ እኮ ኢኹም ነዞም ሸቃሎ ተምፁና ዘለኹም እምበሪ፣ ሓዉ ንትራምፕ ሲ ፓይሎት እዩ ነይሩ። ኣቦኡ እንታይ ይብሎ ነይሩ? ንስኻ እኮ ኣውቲስታ ናይ ሓንቲ ትነፍር ኣውቶቡስ ኢኻ ይብሎ። ኣቦኡ ቢዝነስማን እዩ፣ ናይ ሞርቲጌጅ ናይ ገዛ። በጠማምታ ኣቦ ትራምፕ ሲ ፓይሎት ንዑስ ኣውቲስታ እዩ። ብኻልእ ሕብረተሰብ ፓይሎት ከመይ እዩ? ንኣብነት ኣባና ሕጂ ፓይሎት ሲ፣ ፓይሎት ኮይኑ ሲ፣ ፓይሎት ኮይኑ ሲ፣ ከለኻ ምስ ዓበኻ ፓይሎት ኢኻ ትኸውን ይብለካ። ሕራይ ፓይሎት እየ ዝኸውን። ሕጂ ካብ ሕብረተሰብና ኣብ ማሳይ ጓሳይ እቲ ዝኸበረ ሓላው ከብቲ ማለት ሲ በቃ ንዓይ ንዓይ ገለ እየን ድብሎ፣ በቃ እተን ዓዲ ገለ መለታት ገለ ስርሑ እንታይ እያ? ክሓስበሉ እየ ገለ ብል። እወ፣ ገለ እዩ፣ ገለ እዩ ድብል። ኣብ ካልእ ሕብረተሰብ ጓሳ ከመይ እዩ? እቲ ሕብረተሰብ ባዕሉ ቀጸላ እናውፀሉ፣ ቀጸላ እናውፀሉ፣ ቀጸላ እናውፀሉ እዩ ድኸይድ። ሕብረተሰብና እንድሕር ናይ ብሓቂ ንዛረብ ኮይና፣ እዞም ሓፂን ዘፍልሑ፣ ዘትብዑ ገለ መለታት ከም ቡዳታት እዮም ዝቑጸሩ ነይሮም ቀደም። እዚ ኣልቫረዝ ዝጸሓፎ ኣሎ፣ ኣብ ምድረ ባሕሪ እዋን ምሲ ናብ ኤርትራ ምስ ኣተወ፣ ናብዚ ሽዑ ምድረ ባሕሪ ዝበሃል ነበረ ቦታ፣ መብዛሕትኡ እቲ ናይቶም ክዋግኡ ዝተቐረቡ ሰባት ሲ ሓፃዊንሲ ደይብሉ እቲ ቅድሚኡ እዩ ይብል። ምስ ኑብያ ክዋግኡ ደልዮም እዩ ድብል ኣብቲ ጽሑፍ። ምስ ኑብያ ማለት ምስ ሱዳን ክዋግኡ ደልዮም። ታሪኽ ካልእ መዓልቲ ነዕልለሉ ደሓን። እዚ ብዙሕ ኤርትራዊ ተኣሽሙ ስለ ደይገብሩ፣ ኣብቲ ባሕሪ ነጋሲ ኢሳቕ ኣብ ዝነበረሉ እዋን ዝመጸ እዩ። እቶም ክዋግኡ ኢሎም ዝኸዱ ሲ መስአ፣ ጨዃሮ፣ ገለ እዚ እቲ ዕንጨይቲ ዝበዝሖ ተኣሽሙ ይሕዙ። እቲ ሓፂን ከማንሲ እንታይ ኮይኑ ካብቲ ሕብረተሰብ ሲ እናጠፍአ ከይዱ ማለት እዩ። ኤሮጳውያን እኮ ንኣፍሪቃ ብሓፂን እዮም ወሪሮምና። ንሕና ንሓፂን ትፎ ክንብሎ እንከለና፣ ንሶም ንሓፂን ኣኸቢቦም ዓረር ኣእትዮም ብጥይት ገይሮም ፈጋዕ ፈጋዕ ኣቢሎም መሬትናን ተኣሽሙናን ወሲዶሞ ማለት እዩ። እዚ ወለዶ እዚ ኣይሰርሐን ገለ እንድሕር ንብል ኣሊና ሓሶት። እቲ ደሓያለ ወለዶ ከማን እዚ ግዜ ይሃቦ፣ ባይታ ይጣጣሓሉ ገለ መትሓዚ ከማን የብልናን። ንስኺ መትሓዚ ይብልክን፣ ኣነ መትሓዚ ይብለይን። ክወዳደረና ድኽእል የለን። ሓደ ልዕቢ ዝበለ ሰብኣይ፣ "Behold, the Eritreans are coming" ይብል ነይሩ። እመፁ ኣለዉ ኤርትራውያንስ ገና ኣይመፃናን ዘለና። ኣብቲ እቲ ናይ መወዳደሪ ላይን ኣብኡ ኣይበፃሕናን ከማን ዘለና። ኣብኡ ንብፃሕ እሞ ሽዑ ናይ ብሓቂ ከመይ ከም ንጎይስ ክንርኢ ማለት እዩ። ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ትኾኑ? ምሳኹም ዘለኹ ሳሮን ዳንኤል እየ። ንሎማዓንቲ ብዛዕባ ዕዮን ሸቕልን ክነዕልል ኢና። ናይ ሎማዓንቲ ጋሻና ሸቃላይ እዩ። ኣነ ኣብ ጥቓ መጽሓፍቲ፣ ኣብ ጥቓ ኣርት ገለ እየ ድፈልጠካ። ክንደይ እዋን ከኣ ኣብ ክንደይ ኢንተርቪው ወይ ምስ ብዙሓት ሰባት ገለ መለ ኣነ ሸቃላይ እየ፣ ሸቃላይ እየ ገለ ኢኻ ትብል። ሸቃላይ መን መን ትበሃል? ተዓዘብትና ተላልየልና። ብዙሕ ሎሚ እውን ከምኡ መደብ እንዲኺ ጌርክለይ ደላ። ኣበይ ኣሎ ሸቃላይ ኢልኩ ደኒ ከረኺብኩኒ ገለ መለ። ሕጂ ኣነ ተሓጒሰ እየ ዘለኹ። እንኳዕ ኣነ ኣርቲስት እየ፣ እንኳዕ ከምዚ እየ ገለ ይበልኩ። ያስ ደይ ተመዝመዘትኒ ነይራ እዛ ናይ ሸቃላይ ረኺበያ፣ ትረኽቡኒ ከኣ ኣለኹ። ሽመይ ሃኪ ዮሃንስ ይበሃል። ኣብ ስራሕ ዓለም ከኣ ኣለኹ። እንታይ ኢኻ እስከ ሕጂ ስራሕካ እንታይ እዩ? እንታይ ኢኻ ትሽቅል? ምሽቃል እኳ ኩልና ንሽቅል። ደሎ ማለት እዩ። ግራት ረኺብና ንኹስኩስ፣ እንድሕር ኣብ ዚንጎ ዝስራሕ ኣልዩ ትሰርሕ ገለ፣ ግን ሞያይ ኣነ ብኤሌክትሮኒክስ እየ ወዲኤ። ትምህርቲ ሕጂ ኣብኡ ይሰርሕ፣ በቲ ሞያይ ማለት እዩ። በቲ ሞያይ ኤሌክትሮኒክ ኣቑሑት ይኣሪ፣ ሶላር ተክል፣ ምስኡ ዝተኣሳሰር፣ ኩሉ ግዜ ሶኬት ዝኣትዎ ዘበለ፣ ምስ ኤሌክትሪክ ዝተኣሳሰር ዘበለ ሞያይ ስለ ዝኾነ፣ ኣብኡ ይሽቅል እየ፣ ኣብኡ ይሰርሕ እየ፣ ኣብኡ ይዓምም እየ፣ ኣብኡ ይዓዪ እየ። ገለ ካልእ ትግርኛ ምሕር ኣልዩ ደሊኸ ርከበሉ ደሓን። እሞ ሎማዓንቲ ሸቃሎ እንታይ ከም ትሰትዩ ኣይፈለጥኩን። ማኪያቶ ኣዚዘልካ። እንታይ ከም ትሰትዩ? ንኽንፈልጥ እምበር፣ ካልኣይ ግዜ ምጸካን እንዴ? ናይ ሸቃሎ መስተ እኳ የለን እንዲ፣ ጸባ ይድውሉ ኣለዉ ኣብ ፈረንሳ ግን ኣይኮነን። ኣይኮነን። ኣነ ሕጂ ስንግነር ከተተምጽለይ ጽቡቕ ነይሩ ምሰቶ። ከብደይዎ በረቕረቕ በለብለኒ ኣላሱ። እዋ፣ ኣነ ሕጂ ማትያቶ ስለ ዝቐረብክለይ ግን ቸርስ ይሸቃላ። ይሸቃሎ። ቸርስ ንሸቃሎ። ዋላ ነዞም ካሜራማናት ሸቃሎ ስለ ዝኾኑ። ፍልልይ ኣለዎ ድዩ ሸቕልን ስራሕን? ወይስ ንሱ ሽሙ እዩ ፍልልይ ዘለዎ? ከምቲ ማስ ናተይ እንደ ክዛረብ ሓደ ኣድማሳዊ ዝኾነ ቃል ገለ መለ ኣለዎ ድዩ ብትግርኛ ገለ ኣይፈልጥን እየ፣ ግን ንዓይ ግን እፈላለዩ ማለት ሲ ሸቃላይ ምዃን፣ ሰራሕተኛ ምዃን፣ በዓል ሞያ ምዃን፣ ዕዮ ምህላው ገለ መለስ ንዓይ እፈላለዩ እዩ። ብዛዕባይ ስጋብ ዝዛረብ ስጋብ ዝሃለና ማለት እዩ። ሕጂ ስራሕ ንዓይ፣ ዝኾነ ስራሕ ትሰርሕ ኢኻ። ንኣብነት ንጎ ተሲእኻ ቁርስኻ ትሰርሕ፣ ክትሓልፍ ከለኻ ብሽክለታኻ ትውልውላ ትሰርሕ፣ ገለ ስራሕ እዩ ማለት እዩ። ማለት ሲ ዝኾነ ምንቅስቃስ ዘለዎ ነገር ሲ ስራሕ ኢና ንብሎ። እቲ ወርክ ድብል ከማን ኣብ ፊዚክስ ከምኡ ይመስለኒ። ስራሕ ድዩ ገለ እዩ ትርጉም። ስራሕ ክበሃል ከሎስ ዝኾነ ናይ ምንቅስቃስ ትርጉም እዩ ዘለዎ። ሸቃላይ ምዃን ግን ምስ እቲ ሓደ መዓልታዊ ትመላለሶ ናብ ሙያ ድጸረየ ክኸውን ይኽእል። ሙያ ሕጂ ብትምህርቲ ክኸውን ይኽእል፣ ብኻልእ ክኸውን ይኽእል። ግን ብኸምኡ ትመላለሶ እንድሕር ኮይኑ ሸቕሊ። ዕዮ ክህልወካ ግን ንዓይ ፍልይ ዝበለ እዩ። ማለት ሲ ዕዮ እንድሕር ኮይኑ ግን ናብ ልብኻ ዝቐረበ፣ ሓንቲ ጽብቕቲ ጥቕሲ የጽሕፈና ነይሩ ተምሃሮ ከለና። እትዓዮ ዕዮ ሃለኻ ዝብለና ነይሩ ኩሉ ግዜ ንወፍር ከለና ማለት። እዎ። እትዓዮ ዕዮ ሲ ሃለኻ። ዕዮስ ክህልወካ ኣለዎ፣ እቲ ናብ ልብኻ ዝቐረበ ማለት። ንኣብነት ንስኺ ሕጂ ትዓዪ ዲኺ ደለኺ፣ ትሽቅሊ ዲኺ ደለኺ፣ በዘን ኣነ ዲፋይን ዝገበርኮን ዝገለጽኮን ሲ ነብስኺ ምሰራዕኽያ። ናብ ልብኺ ዝቐረበ ነገር ዲኺ ትዓዪ ዲኺ ደለኺ፣ ወይስ ትሽቅሊ ዲኺ ደለኺ፣ ገለ ኣታዊ ደሊኺ፣ ወይስ ንእግረ መገድኺ ክትሰርሒ ደለኺ? ኢለ ይገልጾ ኣነ። ንዓይሲ ከምኡ መስለኒ፣ እቲ ትግርኛ እቶም ኣብኡ ቆልመጽመጽ ድብሉ ድላ ቆመጹ ገለፍቲ እቲ ቃላት ከኣ፣ ኖ፣ ኖ፣ ዘን ተጋግኻ ከምዚ እየን፣ ዕዮ ክበሃል ከሎ ከምዚ እዩ፣ ስራሕ ክበሃል ከሎ ከምዚ እዩ፣ ሽቀላ ክበሃል ከሎ ከኣ ንኹሉ። ሽቕለት ኣልቦነት ገለ ዝበሃል ምስ ሰሚዕካ ትፈልጢ? እዎ። ኣብ ከምኡስ የጋጥም እዩ፣ ሽቕለት ኣልቦነት የጋጥም። ትሽቅሎስ ትስእ፣ ጠጠው ትብል። ንኣብነት እዚ ናይ ኮሮና እዋንሲ ሽቕለት ኣልቦነት ነይሩ። ሞያ ግን ኣይተረፈን። ሰብ ኣብ ገዝኡ ሲ፣ ናብ ልቡ ዝቐረበ ነገር፣ ብዙሕ ሰብ ሕጂ ኣብ ኮሮና እዋን ሲ ሞይኡ ዝረኸበ ሰብ ኣሎ። ገሊኦም ሃንደበት ጸሓፍቲ ኮይኖም ወጹ ገለ እቲ ግዜ ዝነበሮ። ምኽንያቱ ሽቕል ኣልቦ ኮይኖም ማለት እዮም። መዓልታዊ ዝሰርሕዎ ነበሩ። ሕጂ ናብ ልብኻ ዝቐረበ ሞያ ትብሎስ እንታይ እዩ? ከመይ እዩ ናብ ልብኻ ዝቐረበስ? ከመይ ኢልና ኢና ናብ ልብና ዝቐረበ ንብሎ? ናብ ልብኻ ዝቐረበ ሞያ ክንብል ከለና ሲ ከምዚ ክሰርሖ ከለኻ ሲ፣ መንፈስካ እንዲ ነገረካ ደስ ኢልካ ትሰርሖ ስራሕ ማለት እዩ። ዋላ ደኺሙ ጸኒሑስ ነቲ ነገር ክሰርሖ ከሎ ሲ፣ ኣብ ናይ ጃፓን መደብ ርኢ ነይረስ ፈለኛ ሞያ። እዎ። እቲ ሰብሲ ነቲ ዕንጨይትስ ክጸርቦ ከሎ ሲ ቅድም ይሕዞ፣ ይድህስሶ። ከምዚ ይጭብጦ ገለ፣ ኦኬ። ጽን ይብሎ። ነቲ ዕንጨይቲ እየ ዝብለኪ ዘለኹ። እዎ። ምኽንያቱ እዚ ዕዩኡ እዩ። ሓንቲ ነገር ከኣ ኣየጉድልን እዩ። ሸቃላይ እንድሕር ኮንካ እቲ ዕንጨይቲ ንዓኻ ዝቑረጽ እዩ። ቁሩጽ፣ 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 ቁሩጽ ኢልካ ክትድርብዮ ትኽእል ኢኻ። ሸቃላይ ተኾንካ እውን ንኻልእ ክኸውን ይኽእል እዩ። ዕዮኻ እንድሕር ኮይኑ ግን፣ ዋላ ደይሞያኻ እንከሎ ማለት እዩ። ነቲ ነገር ተፍቅሮ ኢኻ ማለት እዩ። ሓረስቶት ከምኡ ርኢኺ ትፈልጢ ዶ? ኢዶም ኣብቲ ሓመድ የእትውዎ። ገለ እሞ ማይ ክኸውን እዩ ገለ መለ እዩ። ምሻሎ ከምዚ ምስቲ ነገርሲ ምትእስሳር ይፈጥሩ ማለት እዩ። ንዓይ ዕዮ ክህልዎ ከሎ ሓደ ሰብ ሞር ምትእስሳር ዘለዎ ምስ ነብሱ ማለት እዩ። ኣይትክዳ ምላስ ኣቢኽኒ ኣይንገላበጥ እታ ተጣእሽሙና እየ እምበሪ። ሕተተ እንዳ። ከምኡ ኢለኪ ማለት ናብ ልብኺ ዝቐረበ ዶ? ደስ ኢልክስ ትሰርሕዮ ዶ? ወይስ ንስለ ምስራሕ ኢኺ ትሰርሕዮ ዘለኺ? ንስለ ምግባር ኢኺ ትገብርዮ ዘለኺ? ገንዘብ ትረኽበሉ፣ ዝና ትረኽበሉ፣ ገለ ድዩ ዝስራሕስ ወይስ ምስቲ ነገርሲ ፍቕሪ ይህልወካ ማለት እዩ? ምስቲ ኣብ ሳዋ ኣባልና ነይሩ መራሒ ጋንታ ገለ፣ በጃኹም ነተን ትኹስኩስወን ገረብሲ ብፍቕሪ ኮስኩስወን ገለ ብለና ነይሩ። ኣብ ሰባ ፍልጥቲ ኣላ እዚ ንግበሮ ንጸብቆ ትበሃል ኣበሃህላ። ምኽንያቱ ቀልጢፍካ ትውድእ ኢኻ ትደሊ። ምኹስኳስ ቢልካያን ኢኻ ትኸይድ። እንታይ ይብለና ነይሩ? እሳስ ጥዕና ኣይትህባን እያ ነታ ገረብ። ዋላ ኮስኩስ ክልቲኤን እኮ ሓደ ዓይነት ትኹስኩሰን ኢኻ። ነቲኣ ትኹስኩሳ፣ ነቲኣ እስኻ ብፍቕሪ ክትገብራ ከለኻ፣ ብዕዮ ሒዝካ ክትኩስኩሳ ከለኻ፣ ነቲኣ ርእስኻ ኣብ ካልእ ኮይኑ ክትኩስኩሳ ከለኻ፣ ክልቲኤን ነቲኣ ዓሚጽካያ ኢኻ ደለኻ ነታ ሓንቲ ገረብ። ሕጂ ከምኡ ኢለና ነይሩ። እስከ ብፍቕሪ እስከ ገለ ዋላ ነቲ ገረብሲ ሕቑፍ ኣቢልኩም ገለ ኩስኩሰካ እየ ሎም መዓልቲ ገለ እንጂ ገለ ተልካያስ ንዓይ ዕዮስ ከምኡ ኮይኑ ይስምዓኒ ማለት እዩ። ሕጂ እቲ እንድሕር ዕዮ ከምኡ ናብ ልብኻ ዝቐረበ ወይ ፓሽነትሊ ትገብሮ ነገር እንድሕር ኮይኑ ሲ ግድን ድዩ ዕዮ ተኾይኑ ጥራይ ከምኡ ማለት እንታይ ማለት እየ? ስራሕ ከ እንተኾይ ማለት ፓሽነትሊ ወይ ብፍቕሪ ክትገብሮ ኣይከኣልን ድዩ ኮይኑ እቲ ስራሕ ንብሎ ወይ እቲ ሸቕሊ ንብሎ ሲ ደይከውን ድዩ ኮይኑ ወይ ኣብ ሞያ ጥራይ ድዩ ዘሎ ኮይኑ እቲ ዴዲኬሽን ከምኡ? ኖ ኖ፣ ኣብ ሞያ ኣይኮንኩን ዘለኹ፣ ኣብ ዕዮ። ኣብ ዕዮ ማለት። ዕዮ ሲ ሕጂ እቲ ኩሉ እኮ ስራሕ እዩ። ኣነ ንስኺ ንገብራ ኣለና ስራሕ። ሕጂ ኣነ ሲ ብልበይ ሲ ደስ ኢልኒ ድየ ምሳኺ ትገብራ ዘለኹ። እንድሕር ሓንቲ ጎደሎ ኣልያታ ምሉእነት የብላን እየ ድብል ዘለኹ እምበር ስራሕ ብናተይ ኣረዳድኣ ስራሕ ክበሃል ከሎስ ኩሉ ስራሕ እዩ። ነዚኣ ኣብዚኣ ምፍሕጣር ስራሕ እያ። ኩሉ ሽሙ እቲ ስራሕ ኸዓ ሸቕሊ ድበሃል ኢልና። ሞያተኛ ምዃን ሕጂ እቲ ዛንታ ምሻሎ 80ን ገለን ዓመቱ ሲ ናይ ርእሲ መጥባሕቲ ክኢላ ኮይኑ ስጋብ ወዲ 80ን ገለን ዓመት ኣብ ሙሉእ ናይ ርእሲ መብጣሕቲ ሲ ፍሉጥ ሰብ እዩ። ኣበየናይ መጽሓፍ ምዃኑ ክዝክሮ ኣይከኣልኩን እቲ ዛንታ ግን እሞ ኸዓ ሓንቲ መዓልቲ ሕሙም ሞይትዎ ኣይፈልጥን። እሞ ኸዓ ናይ ኒውሮ ሰርጀን እዩ። ኣዝዩ ፍሉጥ እዩ። ሰባት ንዑ እዮም ዝደልዩ ገለ ብኡ ክንደይ ሽልማትን ገለን ዝወሰደ እዩ። ኣብ ዓለም ሙሉእ እተፈልጠ ገለ እዩ። ወዲ 80ን ገለን ዓመት ምስ ኮነ ኣነስ በቃ እቲ ኣዝየ ክገብሮ ዝደልስ ጊታር ምውቃዕ እዩ ነይሩ ኢሉ ኣብ ህይወቱ። ስለዚ ነቲ ኮ ብጽፉፍ ሰርሖ ነይሩ፣ ብልቡ ወድቀሉ ነይሩ። ሞይኡ ኸ እዩ ሞይኡ እዩ፣ ልቡ ውዲቑ እዩ ዝሰርሖ ከም ዝትብልዮ ዘለኺ ገለ ግን እታ ናይ ብሓቂ እሳ ድደልያ ነበረ ግን ሃራም ጊታር ክኾን እዩ ድልየቱ። ሽዑ ወዲ 80ን ገለን ዓመት ምስ ኮነ ጊታር ሀይሊ ጀሚሩ። ሕጂ እንድዒ እቲ ክብሎ ዘለኹ ተረዲእኪ እንድሕር ኣልዩ እምበር እቲ ኩላህና ንሰርሕ ኢና። እቲ ልብኻ ዝወድቀልካ ግን ሕጂ ልብኻ ዝወድቀልካ ካ ደሊኻ ኢኻ ትረኽቦ እኮ። ኣሲ መፅእ ኢልካ ዓራትካ ኮንካ ስስኻ ናይ ከምዚ ኢኻ ገለ ኣይኮንካን ትብል ግን ኣብ ህይወትካ እናዓበኻ ክትከይድ ከለኻስ ናትካ ፍቕሪ እናሓዘ ድኸይድ ኣሎ። ናትካ ናተይ ኣለክን። ዕላል ሸቕሊ ክኸውን ይኽእል ዶ? ዕዮ ክኸውን ዶ ዕላል? ደስ ኢልኒ ብልበይ ገለ ማሽ ስራሕ ተዝኸውን ነይሩስ ደስ ምበለኒ። ኮፍ ኢልካ ብዛዕባ ብዙሕ ነገር። ሞያ ብምንታይ ዝመፅእ? ሞያሲ ብምንታይ ኢና ነምፅኦ? ካበይ ኢኻ ተምፅኦ? እቲ ትዓዮ ሞያሲ ወይ ዕዮ ሞያ የድልዮ ድዩ? ሞያዊ ምዃን የድልዮ እዩ ዕዮ ምሽ? ዝኾነ ስራሕ ዝኾነ ዕዮስ ሞያዊ ክትኮን ኣለካ ድዩ? እዋ እታ ሞያዊ ሞያዊ ሕጂ ብብዙሕ ነገር ድመፅእ ከምቲ ዓንተ ወይ ንብሎ ብትምህርቲ ተምፅኦ ትኽእል ኢኻ። ብተመክሮ እውን ሰብ ሞያ በዓል ሞያ ትከውን ትኽእል ኢኻ። በዓል ሞያ ማለት እኮ ነቲ ትሰርሖ ደጋጊምካ ብምስራሕ ናቱ ፈላጥ ምዃን ናቱ ኤክስፐርት ምዃን እዩ እቲ በዓል ሞያ ድኸውን ማለት እዩ። ንዕኡ ዝኸውን ኢንስቲቱሽንስ እውን ይመፅኡ እዮም። ንኣብነት እዚ ንብሎ ዘለና እኮ ዶክተር ትከውን እንድሕር ኮንካስ ሓደ መዐቀኒ ወፂዎስ ንዕኡ ዝኸውን መሕለፍን መትረፍን መገለመለን ተዳልዩሉስ ሽዑስ እስኻ በዓል ሞያ ኢኻ ኢሎም ይህቡኻ ማለት እዩ። ወረቐት ዘይብሎም ሰብ ሞያ ሓካይም ከዓ እኮ ኣለውና። ቆፅሊ ገለ ጣዕ ኣቢሎም ሰብ ሕጂ ሰብ ሞያ ኣይኮኑን፣ ናይ ሕክምና ሰብ ሞያ ኣይኮኑን ንብሎም ማለት ድዩ? የሕዊኻ ንዓኻሲ ክንደይ ንኣብነት ኣብዚ ሕብረተሰብናስ ከምኡ ንገብር ኢና። ሕክምና ንፍትን እሞ ናብቶም ወረቐት ዘለዎም ሰብ ሞያ ኣብኡ ምስ ኣበየና ናብቶም ወረቐት ዘይብሎም ሰብ ሞያ ከዓ ንኸይድ። ሕጂ ሞያ ሲ ንዓይ ስጋብ ዝርድኣኒ በታ ደላትኒ ንእስ ኢላ ርእስስ እንታይ እያ? ምስ ሰራሕኻ እንዲኻ በዓል ሞያ ትኸውን። መጀመርያ ናብ ሰብ ትወፍር። ሽዑ ደጋጊምካ ነቲ ነገር ምስ ሰራሕካዮ ናቱ ኣፍልጦ፣ ናቱ ተመክሮ፣ ናቱ ናይ ኣተሓሕዛ ብቕዓት፣ ናቱ ናይ ኢልካ ናብ ሕብረተሰብ ክትመልሶ ክትጅምር እንከለኻ እዩ ሞያ ዝኸውን ማለት እዩ። እዚ እኮ መዓት ሞያ እኮ እዩ ደሎ። ከምዚ ክትብል እየ ዝጸናሕኪ ማለት እዩ። ሸሞንተ ሞያ ክህልወካ ክእል እዩ። ናቱ ኣፍልጦ ደለዎም ማለት እዩ። ሓረስቶት ኮይኖም ሳይንቲስት ኣለዉ እኮ። ነዳቖ ኮይኖም ዓርከይ ኣሎ ግጥሚ ደላቶ፣ ክንደይ ሊቃውንቲ ኣለዉ ለቕለቕቲ ይብል። ክንደይ ለቕለቕቲ ከ ኣለዉ ሊቃውንቲ ይብል። እዞም ተዓዘብቲ ተርጉምዎ ከመይ ምዃኑ ግን። ከምዚ ናትካ ማለት እዩ። ኖ፣ ለቕለቓ ኣይኮንኩን። ኖ፣ ኖ፣ ሓንሳብ ሶላር ትተክል፣ ሓንሳብ ገለ ትገብር፣ ሜስ ካብቲ ኣርት ከዓ ትጸንሕ። ሕጂ ከም ሞያ ክቑጸረለይ ማለት እዩ? ትብኒ ኢኺ ወረቐት? ወላ ሓንቲ ንበካ። ንበካ። ከምዚ ድበልኪ እቲ ብተፈጥሮ ሲ ሰብ ማልቲ ናይ ምርዳእ ክእለት ስሎ ዲግሪ ይፈላለ ይኸውን እምበር፣ ዝተተሓሓዘ እውን እዩ። ማሲ፣ ብዛዕባ ጥዕና ሕጂ ብዙሕ ሰብ እዩ ዝፈልጥ። ዶክተር ዘይፈልጦ ዝፈልጡ ኣለዉ እኮ። ኖ፣ ኖ፣ መዓር ቁሩብ ምስ ማይ ጽብቕቲ እያ። ገለ ናይ ሞያ ተኣሽሙ ዘለዎም ኣለዉ። ከምዚ ድበልክዮ፣ ኤሌክትሪክ ዘይተማህረ ሰብ ፈጺሙ መትሓዚ ዘይብሉ ፍልጠት ክህልዎ ይኽእል። ጸራብ ዕንጸይቲ፣ ፋጉሮ ክኸውን ይኽእል። ገለስ፣ ማልቲ ተኣሽሙስ ክህልወካ ይኽእል እዩ። ኣብዝሓ ዝኾነ ሞያታት ሲ ክህልወካ ይኽእል እዩ፣ እንድሕር ሰሪሕካሉ ማለት እዩ። ሓንቲ ዕላል እኒኣ ክተዘክርኒ ደለኺ። ፍልጥቲ ሕክያ ኣላ ኣብ ኣስመራ። ክልተ ኣዕሩኽሲ ስራሕ ደልዩ። ስራሕ ደልዮም ናብ ሓደ ዓሚ ናብ ስራሕ ከይዶምሲ፣ ሕጂ ኣራይ ዞም ደቀይ ከመይ ገለ ኢሎም፣ ስራሕ ደሊና መጺና ገለ ኢልዎ። ኣራይ እንታይ ትኽእል ዝወደይ እስኻ ገለ ኢልዎ። ኣነ ፋጉሮ እየ፣ ፈለኛሙ እየ፣ ኤሌክትሪሻን እየ፣ ፖምፒስታ፣ ላማጆ ይቕር፣ ጎሚስታ ገለ ኢሉ ብዙሕ ኣሹ ኢሉ። እቲ ካልኣይ ሽዑ ጥው ኢሉስ በቃ ርእሱ እናሓኸኸ ወጺኡ። ዝወደይ እስኻ ኸ ስራሕ ደይኮንካን ደሊኻ መጺኻ ገለ ኢሉስ። እወ ስራሕ እየ ደልየ መጺኤ። ግን ኣነስ ፈለኛሞ ጥራይ እየ ነይረ፣ እዛ ዓርከይ ወሲድለይሲ ገዛይ ክኸይድ እንታይ ደኣ ክገብር ገለ ኢልዎ። ንዓስኻ እቶ ኢልዎ። ንዕኡ እትይዎ ይበሃል። ማለትሲ ሓደ ሓደ እዋን ከዓ ተበዚሑስ፣ በርዶ ሓቂ ገለ መለስ ዝብለካ እዩ። ግን ሓቂ ክትብሉኒ ከለኹስ ትርሻ ሶላር ተክል ገለ ተልክንስ። ንሱ ኩሉ ኣብ ከባቢ ኤሌክትሪክ ኢለ እንዴ። እንጂሲ ተበዚሑስ ሓንቲ ዶ ክሕዝ? እዛ ስኻ ዓላላይ ሒዝክያ ዘለኻ። ወይ፣ እቲ ስራሕ ክትከውን ሳ ተራእየኒ። ንዓይ ደሓን ሓንቲ። ብምንታይ እዩ ደኣካ? ሓደ ሞያ ወይ ሓደ ስራሕሲ፣ ሓደ ዕዮ ብምንታይ ኢኻ ትዕቅኖ? ስፐሲፊክ መዐቀኒ ኣለዎ ድዩ? ንምንታይ ማለት እየ ሕጂ እንታይ ንገብር ኢና? ንገሊኡ ስራሕ ኣንኢስና ንሪኦ፣ ንገሊኡ ኣዕቢና ንሪኦ። ኣብቲ ሕጂሲ ሃክ ከምዚ እዩ ዝሰርሕ ገለ፣ እቦ ሃክ ዝሰርሖ እኮ ከምዚ ገለ። ንገሊኡ ስራሕሲ ኣፍኪስና ንሪኦ። ግን ከዓ ግድን ከዓ የድልየና እዩ። ኩሉ ዓይነት ስራሕሲ የድልየና እዩ። ሕጂ ዓቢ ንእሽተይን ኢልና ግን እንታይ ዝበሃል ንገብሮ? ዋላ ብትምህርቲ ዝመፀ ስራሕ ይኹን፣ ብተመክሮ ዝመፀ ስራሕ፣ ብተለምዶ ትኽእሎ ይኹን፣ whatever እቲ ስራሕ ወይ እቲ ሞያሲ ዓቐን ነውፃሉ፣ ቫልዩ ንገብረሉ፣ በቲ ናትና ኣጠማምታ ማለት ዝጭበጥን ዘይጭበጥን። ሕጂ ብዓይኒ ገንዘብ ምናልባት ምስቲ ውፅኢት ናቱ ወይ ካብኡ ዝርከብ ዘሎ ፕሮዳክት ይተኣሳሰር ይኸውን። እቲ ደይጭበጥ ከ ኣሎ፣ እቲ ሓሳባዊ ዓቐን ናትና ምሽ ኣሎ። ዋጋስ ንገብረሉ፣ ንገሊኡ ኣትሒትና ንሪኦ፣ ንገሊኡ ኣዕቢና ንሪኦ። ቧእ፣ ከምዚ እኮ እዩ፣ ከምዚ እኮ እዩ ዝሰርሕ ንብሎ፣ ንገሊኡ ስራሕ ከዓ ኣፍኪስና ንሪኦ። ሕጂሲ እንታይ ከምዚ ስታንዳርድ ዝኾነ መዐቀኒ ኣሎ ድዩ ወይ ክዕቀን ከ ይግብኦ ድዩ? ኣነስ ናይ ሕብረተሰብ ኣወሃህባ ከይከውን ይብል። ማሲ ሓደ ሕብረተሰብ ካብቶም ዘለዉ ስራሓት ንገሊኦም እንታይ ይገብሮም ይመስለኪ? ከምዚ ድበልክዮ ወይ ብገንዘብ ወይ ብክብሪ ወይ ብደለዎም ስታይል ናይ ፋሽናት ገለመለ ይጥምቶም እዩ ኣብ ዝተፈላለየ ሕብረተሰባት ማለት እዩ። ንኣብነት ኣብ ናህና እንድሕር መፂእኺሲ መካኒክ ኣዝዩ ዝኸብረሉ እዋን ነይሩ። ዋ መካኒክ እኮ ይሰርሕ፣ መካኒክ እኮ እዩ ገለ ይበሃል። ሕጂ ኣብቲ ሕብረተሰብ መካኒክ ምዃንሲ፣ እቲ ብፍላይ ኣብቲ ካብቲ ጥልያን ድመፀስ ገንዘብ ርከቦ ቦታ መካኒኮ ሰንፕረፐር እኮ ገለ መለ ድበሃል። ባንኪ ምስራሕ ከም ፍሉይ ዝኾነሉ እዋን ነይሩ። 90ታት ኣነ ዝዝክሮ ባግልኡ ገይሩ ገለ እንድሕር ከይዱስ መለስ በቃ ብሳምሰን። ሎም ባንክ ዝሰርሕ ስክላ ስላ ደይ ቆፃሪ ገንዘብ እዩ ዝቆፅር ገለ ንብሎ። ሕጂ እቲ ሞያ ኩሉ ማዕረ እዩ፣ ስራሕ ኩሉ ማዕረ እዩ፣ ኩሉ። ሕብረተሰባት ግን ካብ ሕብረተሰባት ናብ ሕብረተሰባት ግን ነቲ ስራሓት እንታይ ገብርዎ እዮም መስለኪ? ይሰርዕዎ፣ ደረጃታት የውፅሉ፣ ከም ዝበልክ ቫልዩ የውፅሉ። ትዝክሪ ኢኺ፣ ሜዲሲን ዳኣተወ ኣብ ኤርትራ ሲ ኣብ ትምህርትስ በቃ ከም ፍሉይ ስእሊ ምስሊ ገለ ዝነበረሉ እዋን ነይሩ። ገለ ኢንጂነሪንግ ገለ ኣብ ሓደ እዋን ገለ። እቲ ሕብረተሰብ ኣብቲ እዋን እቲ ተተወዓዊዕሉ፣ እንድሕር ተተነጊሩሉ ወይ እንድሕር ተሰቢኹሉ ወይ ከዓ ገለ ነገር እንድሕር ተራእዩሉ፣ ሎሚ ሕጂ ምሻሎ ደቅና እኮ ትልሂት እዮም ዝፈትዉ ዘለዉ ከም ሞያ። ገለ መለ ብብዝሒ ይደጋገሞም ምሽ ኣብቲ ኣብ ሚድያ ድዩ ኣብ ገለ መለታት ንሶም፣ ሎሚ እኮ ከም ነዞም ሸቃሎ ተምፁና ዘለኹም እምበሪ፣ ኣብቲ ሕብረተሰብ ሲ እቲ ደዓቢ ቆልዓ እንታይ ይኸውን? ተለሃይ ክኸውን ይብለካ። ፓይሎት ከም ፍሉይ ኣርማ ድቁፀረሉ ነይሩ እኮ። እዚ ናይ ኣቦ ትራምፕ ኬፍ ትበኒ ነይራ። ሓዉ ንትራምፕ ሲ ፓይሎት እዩ ነይሩ። ኣብቲ ፊልሙ ከማን ኣብቲ መፅሓፉ ገለ ኣሎ። ኣቦኡ እንታይ ይብሎ ነይሩ? ንስኻ እኮ ኣውቲስታ ናይ ሓንቲ ትነፍር ኣውቶቡስ ኢኻ ይብሎ። ኣቦኡ ቢዝነስማን እዩ፣ ናይ ሞርቲጌጅ ናይ ገዛ። በጠማምታ ኣቦ ትራምፕ ሲ ፓይሎት ንዑስ ኣውቲስታ እዩ። ብኻልእ ሕብረተሰብ ፓይሎት ከመይ እዩ? ንኣብነት ኣባና ሕጂ ፓይሎት ሲ፣ ፓይሎት ኮይኑ ሲ፣ ፓይሎት ኮይኑ ሲ፣ ምስ ዓበኻ ፓይሎት ኢኻ ትኸውን ይብለካ። ሕራይ ፓይሎት እየ ዝኸውን። ሕጂ እቲ ሕብረተሰብ እንታይ ይገብረሉ መስለኪ? መዐቀኒታት የውፅአሉ ባዕሉ። ከምቲ ድበልክዮ ብተእትዎ ገንዘብ፣ ብትረኽቦ ክብሪ፣ ብተርእዮ ተምሳጥ ገለመለ ብብዝሒ እቲ ሕብረተሰብ ዲግሪ የውፀሉ እምበር ኩሎም ዓይነት ሞያታት ክቡራት እዮም። ኣዝዮም ከማን ክኸብሩ ድግብኦም እቶም ናብ ምድሪ ድቐረቡ፣ እዞም ምስ መሬት ድቐረቡ ሓረስቶት፣ ምስ ዕፃው ዝሰርሑ፣ ብሓፂር ውፅኢት መሬት ዝኾኑ ነገራት ዝሰርሑ ከማን ክኸብሩ ይግብኦም እብል ኣነ። ግን ኩሎም ሞያታት ኩሎም ተኣሽሙ ዝተኸብሩ እዮም። ሕጂ ካብ ሕብረተሰብ ናብ ኣማሳይ ጓሳይ እቲ ዝኸበረ ሓላዊ ከብቲ ማለት ሲ በቃ ንዓይ ንዓይ ገለ እየን ድብሎ፣ በቃ እተን ዓዲ ገለ መለታት ገለ ስርሑ እንታይ እያ? ክሓስበሉ እየ ገለ ብል። እወ፣ ገለ እዩ፣ ገለ እዩ ድብል። ኣብ ካልእ ሕብረተሰብ ጓሳ ከመይ እዩ? እቲ ሕብረተሰብ ባዕሉ ቀፀላ እናውፀሉ፣ ቀፀላ እናውፀሉ፣ ቀፀላ እናውፀሉ እዩ ድኸይድ። ይረዳእና ኣይረዳእና እውን፣ መንግስታት፣ ስርዓታት ገለ ከማን ንሞያታት እንታይ ገብርዎ እዮም መስለኪ? ተኣሽሙ የውፅሉ፣ ቀፀላ የውፅሉ፣ ሰርቲፊኬት ከምቲ ዓንተወይ ድበልናዮ፣ ብኣሶሲዬሽንስ ገብሩ፣ ትምህርትታት ትኸፍተሉ ብዛዕባኡ ንዕኡ ድኸውን ተኣሽሙ ትገብር ብፍላጥ ማለት እዩ። ንኣብነት ሓረስታይ እንድሕር ደድልየካ ኮይኑ በቃ ብውድብ ደረጃ ንሓረስታይ ተባብዕ ተኣሽሙ ትገብር። ምክንያቱ እቲ ድመፅእ ወለዶ ሓረስታይ ክትገብሮ ትደሊ። ነቲ ሞያስ ተንበድብዶ፣ ብኡ ብዙሕ ገንዘብ ከም ዝርከብ ትገብር። ገለ ሕጂ ሓደ ባዕሉ እቲ ውሕጅ ናይቲ ቁጠባ ይወስደካ እዩ። ሓደ ሞያስ ባዕሉስ ክቡር ኮይኑ ይወፅእ። ኣብ ገሊኡ ከዓ ባዕሉ እቲ እዋኑ እናወደቐ ይኸይድ እሞ፣ እዚ ሕጂ እቲ ፍልቀት ባዕሉ ናይቲ ወዲ ሰብ ማለት እዩ። ሎሚ እኮ ናይ AI ኤክስፐርትስ እዮም እኮ ዝበዝሐ ደሞዝ ዝኽፈሉ ዘለዉ። ምክንያቱ እቲ ደሎ ትረንድ እሱ እዩ። ኢንፍሉዌንስ ይፀልዎ እዩ። ይፀልዎም፣ ኣዝዮም ተኸፈልቲ ይኾኑ ኣለዉ ማለት እዩ። ዓርኪ ኣሎ እንታይ ይብል፣ ገዛና መፂእ የማ ንብሎ፣ ብጣዕሚ ጂኒየስ እዩ። ሕጂ ንደቀይ ከረድአን ገለመለ ይርእየኒ ምሽ፣ ኣዛ ሃክ፣ ሕጂ ስኻ ንፉዕ እንድሕር ኮንካ ኣብ ቁፅርን ፊዚክስን ጥራይ፣ ካልእ እዚ ቋንቋ ገለመለ ገለ ወዲቑ እዩ ገለ ይብል። እንታይ ኢኻ ትብል ዘለኻ? ኖ፣ ኖ። ሕጂ ዓለም ናበይ እያ ትኸይድ ኣላ? ተረዲእዎ ክኸውን ይኽእል እቲ ናበይ ትኸይድ ኣላ። ንመጻኢ ከንብር ድኽእል ሞያስ እዚአን እየን ኢሉ ይዛረብ። ሕጂስ ከምቲ ዓንተወይ ድበልኪ መን እዩ ዲግሪ ደውፀሉ እንድሕር ኢልኪ፣ ሓደ ብፍላጥ ድወፆ ኣሎ፣ ከምዚ ድበልናዮ። ኣብ ናይ ጥንቲ ቻይናስ እንታይ ገብሩ ነይሮም ብሎ፣ ናብ ቤት ፅሕፈት ክትቁፀር ተኾንካስ ብፈተና ኢኻ ትቁፀር። ፈተና ሓልፍ ቅድሚ 3000 ዓመት እየ ድብለኪ ዘለኹ። ፈተና ፍትኑኻ፣ ንዑ ዝኸውን ኮዳት ኣሎ። ፒሮስ ሓደ ጸሓፋይ ክሕዘ፣ ኣነ ሕጂ ሓላፊ ኮይነ ተደልየ ከምዚ ገይረ ሓዛ፣ ተደልየ ከምዚ ገይረ ሓዛ፣ ጸገም የብሉን። ኣብኡ ግን እቲ ብራሾም ከማን ከመይ ጌርካ ትሕዞ፣ ወይ ኦፍ ኣከዳድንኦም፣ ገለመለ ስጋብ የድልዮም ነይሩ ማለት እዩ። እቲ ጽፍሕቲ ክትድይቦ ተኾንካስ ብፈተና ብገለመለ ተደይቦ ማለት እዩ። ሞያ ግን ከምዚ ድበልክዮ። እሞ ስለዚ ሰብሲ እቲ ሞይኡ ሲ ኣፕዴት እንዳገበሮ እንዳማዕበሎ ምስቲ ግዜስ እንዳቐየርካ ክትከይድ ኣለካ ማለት ድዩ? እንተ ደኣ ግዜ ይውስነካ ተኾይኑ፣ ሕጂ እቲ ግዜ ከዓ ምስቲ ዝበልካዮ ምስ ኢኮኖሚ ይተሓሓዝ ገለ። ሕጂ ገሊኦም ስራሕቲ ሲ ካብ እንታይ ኢኻ ትብሎ፣ ካብ ግዜ ወፃኢ ክኾኑ እዮም ማለት እዩ፣ ካብ ትረንድ ወፃኢ እንዳኾኑ ክኸዱ እዮም። እናተተክኡ ይኸዱ ማለት ሲ፣ እቲ ሰብ እኮ ፍርሑ እሱ እዩ ደሎ ሕጂ። ንዓይሲ ሞያይ ክምንጥለኒ እዩ፣ ሓደ ካባይ ድቕልጥፍ፣ ካባይ ድብርትዕ ሮቦት ክኸውን ይኽእል፣ ሓደ ካልእ ሰብ ሰርሖ ብልሒ ክኸውን ይኽእል ሲ፣ እዚ ኩሉ ጸሓፍቲ እንታይ ኮይኖም ንፈርሑ ደለዉ? ጸሓፋይ እኮ እስኺ ሕጊግ ኢልካ ዓመት ሙሉእ ሓንቲ መጽሓፍ ጸሓፍክያ ሲ፣ ብትህብዮ እታወታት ጥራይስ 50 ፔጅ ድራማ ይሰርሓልካ። ሕጂ እንታይ ማለት እዩ? ኩላህና ጸሓፍቲ ንኾን ኣለና። ኩላህና ጸሓፍቲ ኮይንና ኸዓ ይብረዝ ኣሎ እቲ ኣሹ ማለት እዩ። ሕጂ ኣፕዴት ክኾን ኣሎ። ዝዓርኪ ከምኡ ኢሉ ንድብለኪ ዘለኹ ከምኡ እዩ። ገሊኦም ደይሞቱ ክህልዉ ይኽእሉ እዮም። ንኣብነት እቶም ዓንተወይ ድበልናዮም እቶም ናብ ምድሪ ዝቐረቡ ነገራት ዘይክቕየሩ ክእሉ ኾኑ። ግን እቲ ኣብ መንጎ ዘሎ ሞያታት ስራሕ፣ ሸቕሊ ኸ እንታይ ይኹን ኣብ መወዳእታ? ከምዚ ዝበልኮ እዞም ሸቃሎ ንራኸብ ኢና ንዕልል ኢና። ናይ AI ድፍትን ዓርኪ ኣሎስ፣ ህሉው ኩነታት ማእከላይ ኣፍሪቃስ ንገርኒ ኢሉ ሓይትዋ። ክንደይ ገጽ ክገብረልካ ኢላቶ። 130 ገጽ ግበረለይ ኢልዋ። ኣመጻጽኡ ከመይ ይኸይድ ኣሎ ገለ መጽሓፍ ሙሉእ ሲ ኣዳልያ ሲባቶ። ኦኬ። እዚ ሕጂ ብሽሙ ክጽሕፋ ክእል እየ። ህሉው ኩነታት ማእከላይ ኣፍሪቃ ኣብዚ እዋን እዚ ኣብ ማእከላይ ምብራቕ ከምዚ ይመስል ኢልካ ስጋብ መን እዩ ጽሒፍዎ ክትፈልጦ ዘይትኽእል ኣዝዩ ጽፉፍ ዝኾነ። ሕጂ እንታይ ማለት እዩ? እቲ ሞያ ናይ ሰብ ኣፕዴት ክኾን ኣለዎ ዶ? ክኸውን ምስ ግዜ እናተቐየረ ክኸይድ ከሎ እናተቐየርካ ክትከይድ ትኽእል ኢኻ፣ ግን ኣመናጣሊ እውን ክኸውን ይኽእል እዩ። ሕጂ እዚ በቲ ዝጭበጥ መዳዩ ኢኮኖሚ ክኸውን ይኽእል፣ እቲ ደሎ ናይ ዓለም ምዕባለ ክኸውን ይኽእል፣ ዝጸልዎ መዐቀኒ እዩ። እቲ ሓሳባዊ መዐቀኒ ግን ንኣብነት ሕጂ በዚ ናትና ንሕናሲ እንታይ ንገብር ኢና? ነቲ ኩሉ ዋይት ኮላር ዝኾነ ናይ ኩሉ ግዜ ነቲ ብሉ ኮላር ደበለ ስራሕሲ ኣትሒትና ንሪኦ። ኣትሒትና ንሪኦ። ንኣብነት ካብ ሓደ ኢንጂነር ወይ ገዛ ድሃንጽ ኢንጂነር እንድዩ። ሕጂ እቲ ኢንጂነር ኢኻ ተድንቖ ነቲ ነዳቓይ? ኣበየናይ ሕብረተሰብ ኢና ንዛረብ? እዎ፣ ሕጂ እቲ ምድናቕ ገለ ገለ መጉደፎ ነቲ ነዳቓይ ከምዚ ብዙሕ ኣገዳሲ ዝኾነ ስራሕ ድሰርሕ ደሎ ደይምስለካ። ግን እሱ እዩ ድሰርሖ ደሎ ነቲ ገዛ። ተረዲኻኒ? ካብ ፔፐር ኣውፂኡስ ኣብ ባይታ ድፈጥረልካ ደሎ እሱ እዩ። ግን ኣብ ርእስና ነቲ ነዳቓይ ኢልካ ስራሕሲ ገንዘባዊ መዐቀኒ ንባዕሉ ትሑት እዩ። እቲ ሓሳባዊ መዐቀኒና ከዓ ትሑት እዩ። ሕጂ ነቲ ንኢንጂነር ከዓ እንታይ ንገብሮ? ጃይጋንቲክ ዝኾነ ሓሳባዊ መዐቀኒ ኣለና። ኣዚና እንታይ ዝበሃል ጌርና ንሪኦ። ሕጂ እሱ ማለት እየ። መብዛሕትኡ እዋንሲ ነቶም ከምቲ ድበልካዮም ናብ ምድሪ ዝቐረቡ ሞያታትሲ እንታይ ንገብሮም? ኣዚና ነነኣእሶም። ኣዚና እንታይ ዝበሃል ንገብሮም። ሕጂ ንሓደ ነገር ኣዚኻ ብዘነኣኣስካዮ ቁጽሪ እንዳጸላእካዮ ትኸይድ፣ እንዳነዓቕካዮ ትኸይድ። ስለዚ ወይ ይስርሓሉ እዩ እኮ። እንዳጥፋእካዮ ከዓ ትኸይድ። እንታይ ድየ ድብለኪ ዘለኹ? እቲ ከምኡ ድገብርሲ ይብለኪ ኣለኹ፣ ክልተ ነገር እዩ። ሓደ ብባህሪ ኣሎ ከምኡ ድኸይድ። ግዜ፣ ቁጠባ፣ ኩነታት ገለ ምስ ተቐየረ፣ ገሊኦም ሞያታት እናጠፍኡ ይኸዱ። ንኣብነት ሲ ኣብ ናይ ኲናት ዞባ ተሊኻስ ናይ ስነ ጠፈር ክኢላ ምዃን ኣብቲ ናይ ኲናት ቦታ ኾንካስ ዘይኣድላይነት ክህልዎ ይኽእል። ኣብቲ እዋን እቲ ተኳሳይ ከመይ ገይሩ ብረት ሞላ ሽቦ ይመላለስ ገለ ጥራይ ዘገድሶ ይኸውን። እዚ ሕጂ ኩነታት ዘምፅኦ ሳዕቤን። ኣብ ርእሲኡ ስርዓት ይብል ኣለኹ። ሲስተም ሲ እንታይ ንብል? እቲ ሲስተም እንተተረዲእዎ እንተኸይተረድኦ ንመን ክበብል ንመን ይደቁስ ኣይርድኦን እዩ። እቲ ሕብረተሰብ ስብለኪ ከሎ ኣብ ሲስተም ናይ ማሳይ ከብቲ እየን ሃብቲ። ስለዚ ጓሳ እዩ እቲ ዝኸበረ። ዝሓሰረ ካብኡ ገዛ ምስራሕ ይኸውን ዝደልየ ኣለኹ። ነደቕቲ ተን ደቂ ኣንስትዮ እየን ተን ሰዓር ዝገብራ። ሞር ኣርቲስቲክ ከኣ ንሰን እየን ብዓይኒ ስነ ጥበብ ተሪናዮ። እቲ ገዛ ብጽቡቕ ጭቃ ብጽቡቕ ሳዕሪ ፍሉይ ገይረን ለሚጸን ገለ ቅርጽታት ገይረን ገለ መለ ጎጆ ዝሰርሓ ሰን እየን። ግን ሰን ተገምጢለን ነቲ ጓሳ ይልምኖ፣ እቲ ሻምብቆ ክሃርም ውዒሉ ገለ ገለ ኢሉ ምስተን ከብቱ ተዓሽሙ ዝገበረ። ምኽንያቱ እዚ ሕጂ እቲ ሲስተም ናቶም ዘምጽኦ ሳዕቤን እዩ። ብባህሪ ከዓ ወሲዱ ከዓ ከምኡ ዝገብረካ ኣሎ። ክልተ ነቲ ንሞያታት ሲ ደውድቕዎን ዘትስእዎን ሲ ክብርታት እዮም። ማሲ ናይቲ እዋን እቲ ክብርታት እዮም። ከነኽብሮ ደረጃ ክንህቦ የብልናን እንድሕር ተኻኢሉ ማለት እዩ። ምኽንያቱ ኩሎም ነንሕድሕዶም ተኣሳሲሮም እዮም ዝኸዱ። ኩሎም ሓደ ብዘይቲ ሓደ ኣይነብርን እዩ። ከምዚ ንብሎ ዝጸናሕና፣ እቲኦም ገዛ ክሰርሑ ከለዉ ገሊኦም ጓሶት ኮኑ፣ ገሊኦም ኩሉ ሲ ነቲ ዓቢ ስእሊ መስርሕስ ኩሎም ናይ ህይወት ፒስስ እዮም። ፒስስ እዮም ብምልኦም። ክሶም ክገጥሙ ኣለዎም ሓደ ክመጸልካ እንተ ደኣ ኮይኑ። ግን ግዜ ሂብዎም ንብል ኣለና። ካብዚኦም ክብ ድብሉ ሞያታት ክመጹ ክእሉ እዮም። ሲስተም ደቂስዎም ከዓኒ ዝድይቡን ዝወርዱን ከዓ ክህልዉ ክእሉ እዮም፣ ብሕብረተሰብ ማለት እዩ። ንሕና እናማዕበልና ንከይድ ከለና ሞር ገዛ እናሰርሐ እንድሕር ኮይኑ ሞር ነዳቓይ እናተኸብረ ይኸይድ። ነዳቓይ እንድሕር ገዛ እንድሕር ዘይንሰርሕ ኣሊና ነዳቓይ እናጠፍአ ይኸይድ። እንታይ ነዳቓይ ኩሉ ሰብ ዘለዎ እንድዩ ገለ ይበሃል። ብዙሕ እዋን ብኸምዚ ኣዝዮም ዘሐጉሱኻ ህዝብታት ዋላ ከም ህዝቢ እውን ምሻሎ ኣብቲ ናይ ስራሕ ኣብቲ ናይ ሞያ ብቕዓቶም ክንቀድሖም ዝግበአና ጃፓናውያን እዮም። ጃፓናውያን ብጣዕሚ ዲሲፕሊን ናይ ስራሕ ዘለዎም፣ ዲሲፕሊን ናይ ሞያ ዘለዎም፣ ንሓደ ነገር ጸቒጥካ ናይ ምሓዝ ናይ ምቕጻል ክእለት ዘለዎም ህዝቢ ጃፓናውያን እዮም። ኣብ ጃፓን ነቲ ጓሓፍ ዝኣሪ ሰብ ጓሓፍ ከረክብዎ ከለዉ ሰላም እዮም ዝብልዎ። ንሕና ነዞም ጓሓፍ ድጉሕፉልና እንታይ ንብሎ? ብቐዳማይ ኣብ ገዛትና ጓሓፍ ኢላቶ ነቲ ድጉሕፍ ሰብ። እታ ተምጽእ ጓል እያ። ገለ ምሻሎ እቲ ጓሓፍ ከይቀርባ ገለ ገለ ቢላ ገለ ክትክዕኾ ከላ ሕጂ ኣብቲ ተኣሽሙስ ክንዲ ትሰቕሎስ ገለ መለ ቢላስ ፈሲሱ ኣብቲ መሬት። ንዕረዮ ኢልዋ። ተኣርዮ ግቡእ እዩ። ምኽንያቱ እሱ እታ ጓሓፍ ምስ ተሰቕለት እዩ ስርሑ እሳ እያ። እዚአን እረየን ገለ ኢልዋ። እረኒ ተኾይኑ ኢላ ኣርዮ ገለ መለ ገለ ኢላቶ። ተኣርዮ እምበር ኣብዚ ጽርግያ ገለ ታዲያ ጓሓፍ ኢላቶ። ረያ ሕጂ እዚኣ። እዎ እንዳ ጓሓፍ እዩ ዝሰርሕ። ሞይኡ ክኸውን ይኽእል፣ ከምቲ ዓንቶይ ዝበልናዮ ሸቕሊ ኮይንዎ፣ ስራሕ ኮይንዎ ክኸውን ይኽእል፣ ከምቲ ዓንቶይ ዝበልናዮ ዕዮ ኮይንዎ እውን፣ ምሽ ናይ ልቡ እውን ክኸውን ይኽእል። እሱ ግን ብምንታይ ዓይኒ ንጥምቶ ንሕና? ኣዝዮም ኣብ ሕብረተሰብና ተጨኮኑ ደርቢ ኣለዉ። ሕጂ ንኣብነት ኣንጠረኛታት ዝበሃሉ ሕብረተሰብና እንድሕር ናይ ብሓቂ ንዛረብ ኮይና፣ እዞም ሓፂን ዘፍልሑ፣ ዘትብዑ ገለመለታት ከም ቡዳታት እዮም ዝቁፀሩ ነይሮም ቀደም። እሞ ከዓ ናብቲ ኒው ድሕሪት እንታይ ዝበሃል እንድሕር ተመሊስካ፣ the most very እቲ ወዲ ሰብ ካብቶም ዝረኸቦም ዊዝደም ዲና ክንብሎ፣ I don't know፣ ርኽበታት ዝበለፀ እዩ። ንዖም ብኣንጠረኛታት ቡዳታት ክንብሎም ምስ ጀመርና ኮይና ንድሕሪት ካብቲ ዝነበርናያ ስልጣኔ ንድሕሪት ወሪድና። ማሲ እዛ ኣብ ሓቀኛ ታሪክ ደይኮነን፣ ግን ኣብዚ ሕብረተሰብና ሓደ ነገር ይዝንቶ እዩ። ሓደ ንጉስ እዩ ነቲ ናቶም ደርቢ ከስ ከም ዝፈርሱ ገይርዎ። ምክንያቱ እናሓለፈ ከሎ ብበቕሊ ገይሩ ሲ መዓት ሓረስቶት እቲ ማሕረሻኦም ከትቡ ኢሎም ተሰሪዖም ኣብቲ ገዛ ናይቲ ታሽ። ሕጂ ፍርሒ ተሰሚዕዎ። ምክንያቱ እሱ እቲ ፓወር ኣለኒ እዩ ድብል፣ ሓይሊ ኣለኒ ናይቲ ከባቢ እዩ ድብል። ሓደ ቺፍ እዩ። ግን እቶም ኣብቲ ደትብዑስ ክንዲዚኦም ሰባት እንታይ ክገብሩ ኣብዚ ተሰሪዖም ኣለዉ፣ ሓፂኖም ከትብዑ ከምዚ ክሰርሑ። እዚ ደኣ እዚ ሕጂ ንኣብነት ጠቢብ ድብል ቃል ኣለና ንሕና። ጠቢብ ንሱ ከምዚ ሰራይ ገለ ኢና ንብሎ። ጠቢብ ክኢላ ማለት እዩ። ንዖም እንታይ ክብሎም፣ "ኦይ፣ እዚ ደኣ እዚኦም ደኣ ጠቢብ እዮም፣ ኣይትቕረብዎም።" ሽዑ እቲ እምነት ከዓ ተሓዊስዎ። እቶም ናይ ቤተ ክህነት ከዓ ኣንጻሮም ክለዓሉ ጀሚሮም። ቡዳ እዮም፣ ለይቲ ናብ ዝብኢ እዮም ዝቕየሩ፣ ምስ ኣጋንንቲ ይራኸቡ እዮም ገለ መለ። ስጋብ ደሕለፍዎስ ንፈልጦ ኢና ማለት እዩ። ኩላህና ስጋብ ሕጂ ኣብቲ ሕብረተሰብ ሲ ኣሎ ማለት እዩ። ኣንጠረኛ እንድዩ፣ ከምዚ እንድዩ፣ ሓጓዳይ እንድዩ ገለ መለ ንብል። እንታይ ጌርናዮ ማለት እዩ? ሕጂ ነዚኦም ህይወት ኣይኮነን ንድሕሪት መሊስዎም። መን ንድሕሪት መልሶም ኣሎ? እቲ ሓደ ሲስተም ኣትዩ ማለት እዩ። እዚ ኣልቫረዝ ዝፀሓፎ ኣሎ፣ ኣብ ምድረ ባሕሪ እዋን ምስ ናብ ኤርትራ ምስ ኣተወ፣ ናብዚ ሽዑ ምድረ ባሕሪ ዝበሃል ነበረ ቦታ፣ መብዛሕትኡ እቲ ናይቶም ክዋግኡ ዝተቐረቡ ሰባት ሲ ሓፃዊንሲ ደይብሉ እቲ ቅድሚኡ ይብል። ምስ ኑብያ ክዋግኡ ደልዮም እዩ ድብል ኣብቲ ፅሑፍ። ምስ ኑብያ ማለት ምስ ሱዳን ክዋግኡ ደልዮም። ታሪክ ካልእ መዓልቲ ነዕልለሉ ደሓን። እዚ ብዙሕ ኤርትራዊ ተኣሽሙ ስለ ደይገብሩ ኣብቲ ባሕሪ ነጋሲ ኢሳቅ ኣብ ዝነበረሉ እዋን ድመፀ እዩ። እቶም ክዋግኡ ኢሎም ድኸዱ ሲ መስአ ጨዃሮ ገለ እዚ እቲ ዕንጨይቲ ዝበዝሖ ተኣሽሙ ይሕዙ። እቲ ሓፂን ከማንሲ እንታይ ኮይኑ ካብቲ ሕብረተሰብ ሲ እናጠፍአ ከይዱ ማለት እዩ። ኤሮጳውያን እኮ ንኣፍሪቃ ብሓፂን እዮም ወሪሮምና። ንሕና ንሓፂን ትፎ ክንብሎ እንከለና ንሶም ንሓፂን ኣኸቢቦም ዓረር ኣእትዮም ብጢት ገይሮም ፈጋዕ ፈጋዕ ኣቢሎም መሬትናን ተኣሽሙናን ወሲዶሞ ማለት እዩ። ኣማኢት ዓመታት ከዓ ገዚኦምና። ሕጂ ሓደ ሓደ እዋን እቲ ሲስተም እውን ኣንጻርካ ኾን እዩ፣ እቲ ስርዓት ኣንጻር እቲ ሞያተኛ ይኸውን ማለት እዩ። ሕጂ እዚኦም ኣዝዮም ዝተሃመሹ ደርቢ እዮም። እዞም ዝብለኪ ዘለኹ ወርቂ ደፍልሑ፣ ሓፂን ዝሰርሑ፣ ብኡ ጥበብ፣ ኢደ ጥበብ ዘለዎም ሰባት ገለ ሞያ መን እዩ ድህቦም እንዲ ክልክኒ? እቲ ኣብቲ ቫልዩ ሲ፣ እቲ ሕብረተሰብ ነፂግዎም። ለይቲ ለይቲ ማሕረሱ ኣብኡ የትብዕ፣ ግን ኣይምርዓዎም፣ ኣይቀርቦም፣ ይነፅጎም። እሶም እዮም ብጥንቁል ገለ እንድሕር ሓሚምኪ ከብድኺ ተቐሪፅኪ ትኽስቶ እዩ ዝበሃል ገለ ተባሂሉ ኣንጠረኛ ገለ መለ ጠቢብ ሒዝዋ ገለ መለ እናተባህለ ብገዛእ ኣእዳውና ነብስና ቀቲልና፣ ሓኒቕና ቀቲልና ማለት። ሕጂ ሞያታት ሓደ ሓደ እዋን እንታይ ትገብሮም ኢኻ? ብባህሪ ከም ዝበልኩኺ ናይ ግዜ ሕቶ ኮይኑ፣ ግዜ ተቐይሩ፣ ቁጠባ ተቐይሩ፣ ዓለም ቴክኖሎጂ ተቐይሩ፣ ንስኻ እውን እናተቐየርካ ክትፀንት እውን ትኽእል ቴክኖሎጂ። በንጻሩ ከዓኒ ባዕሉ ወዲ ሰብ እንተተረዲእዎ እንተኸይተረድኦ ከዓ ሓደ ስርዓት ኣእትዩ ከዓኒ ንገሊኦም ሞያታት እንታይ ይገብሮም መስለኪ? ካብ ስራሕ ወፃኢ ይገብሮም ማለት እዩ። ሕጂ ሃኬኖስ፣ ንዓኻ ንውልቅኻ ማለት እዩ፣ ንውልቅኻ ሲ ዓያይ ክትከውን ደስ ዝብለካ ዋላ ሰራሕተኛ? ብናትካ ርድኢት። ዕዮ ክህልወካ ድዩ? እወ፣ ዕዮ ክህልወካ ዋላ ስራሕ ክህልወካ? ኣንዳ ኣብቲ ናተይ ከምቲ ድበልኮ ልበይ ዝወድቀሉ ዕዮ ክዓዪ ደስ ይብለኒ። ዝዓዮ ዕዮ ክህልወኒ ማለት እዩ። ኣነስ ኣብ ከምዚኣ ሲ ደስ ኢልኒ ድገብሮ ስራሕ ክሰርሕ ደስ ይብለኒ ማለት እዩ። እንታይ ይብለኒ ሕጂ እስከ፣ እንታይ ዕዮ ደስ ይብለካ ንዓኻ? ንዓይ ማለት ክደ? እወ፣ ናብ ልብኻ ዝቐረበ ከምቲ ድበልካዮ። ካብ ብዙሕ ሰብ ድሓባእ ክኸውን እዩ። ማሲ እነብሮ ስለ ድየ። ኣይነገረካን እየ ድሓን፣ ንገረኒ። ኣይነግርኒ። ኣነ ጸሓፋይ ክኸውን እዩ ከም ዕዮ ደስ ድብለኒ። ትጽሕፍ ዶኻ? ገና ጀመርኩ እንዶ ኣለኹ። ዘይጀመርካ ደኣ እሞ። ኣብኡ ክዓዪ ደስ ይብለና። ኦኬ። ግን ኣብኡ ኣለኻ ዶ ተልክኒ የለኹን። ንምንታይ? እምባ። ኣይተብልዕን? ኖ፣ ኖ፣ ኣይተብልዕን እያ ጥራይ ደይኮነሲ፣ እቲ ክውንነት ኣሎ እንዲ፣ ማሲ፣ ኣነ ሕጂ ጸሓፋይ ጥራይ ኮይነ ክነብር ሲ ኣይክእልን እየ። ማሲ፣ ደዓልዮ ሓላፍነት፣ ሪስፖንሲቢሊቲ ገለ መለ ገለ ኣለኒ። እታ መስዋእቲ ኣዝያ ተፍርሓኒ እያ። ክኸውን ይኽእል ይኸውን፣ ግን ንኣብነት ጸሓፋይ ኮንካ ሲ ባኒ ቅርበሎም ዶ ሎመዓልቲ? እቲ ከምዚ ድበልኩኺ እዩ። እቲ ቀንዲ ክዓዮ ድደሊ ዕዮ እሱ እዩ። ኣብ ርእሲኡ ኸዓ ክነብር ስለ ዘለኒ ኸዓ ሞያ ኸዓ ኣለኒ፣ ከምዚ ድበልክዎ ተማሂረሉ ገለ ዝሰርሓሉ ሞያ ኣለኒ። ሕጂ ህይወት ከዓ እታ ንነብራ ዘለና ኢና። ተስተንፊስካስ ሓንቲ ከዓ ትበልዕ ኣለካ ባኒ። ሕጂ ጸሓፋይ ጥራይ ኮይነ ባኒ ክበልዕ ክእል ኸውን። ማሲ፣ ብዛዕባ መግቢ ክብለኪ ከለኹ፣ እዚ ተራ መግቢ ኣይኮንኩን ዝዛረብ ዘለኹ። ኩሉ ነገር ማለት እዩ። ንህይወትካ ዘድሊ ነገራት፣ ንከባቢኻ፣ ንስድራ ቤትካ፣ ነታ ናተይ ትብላ ሓንቲ ንእሽተይ ወሃዮ ናይ ማሲ፣ ከም ሰብኣይ ኣብ ዝባንካ ጼርካያ ትከይድ እንድሕር ኮንካስ፣ ጸሓፋይ ጥራይ ኮይነ ክኸይድ ይኽእል ዶ? ንዓይ ትረኣየኒ፣ ስለ ደይትረኣየኒ ክኸውን ይኽእል እየ። ብዙሓት ሰባት ሕጂ ትነብሮ እምበር ዓለም ኮ መስዋእቲ ከፊልካ እኳ እዩ ትስዋእ፣ ገለ መለ ገለ ይብሉኻ፣ ግን ይፈርሕ። ኣነ ሕጂ ናብታ ማዕጾ ከፊተ ክኣቱ ረዝ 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 ይብለኒ። ምክንያቱ ከይደ 20 ቅርሺ ዳምላም ኢለ ከም ዝበልክዮ ጓሓፍ ጉሒፈ ገለ መለ እንድሕር ረኺበን ሰንባነይ ምስ ሓዝኩ እብል ሽዑ ክጽሕፍ ይፍትን። በቃ ኣብ ከምዚ ዓለም ነብር ኣለኹ ማለት እዩ። ናብቲ ሞያይ ድብሎ ይጎይ ናብቲ ሽዑ ኸዓ ጽንሕ ኢለ ኸዓ ክነብር ስለ ደለኒ ኸዓ ናብቲ ጎይ ኸዓ ይኸይድ ማለት እዩ። ሕጂ ክኽወንሲ ይከኣል እዩ ማለት እዩ። ሰብኣይ ክልተስ ላንጋ ላንጋ ክብል ሞተ። ኖ ኖ፣ ኣንዳ ላንጋ ላንጋ ክብል እየ ድመውት ዘለኹ። ስለ ድሓተትክኒ እንድየ ማለትሲ ክነግረሉ እውን ኣይጽቡቕን እዩ። ማለትሲ ኣነስ ልበይ ድወድቀለይ ስራሕ ጸሓፋይ ምዃን እዩ። ንሳ እንዲኺ ደሊኺ ክብለኪ እንዲኺ ደሊኺ ከምኡ እዩ ክብለኪ ይግብኣኒ። ምኽንያቱ የለኹን ኣብኡ። ጸሓፋይ ክኸውን ልበይ ይወድቀለይ። ግን ስጋ ሕጂ ጥቓ ጽሕፈት እውን የለኹን። ግን እንታይ ዶ ክትከውን ሕጂ እንታይ ትደሊ እስከ? እንታይ ትደሊ? እወ፣ ልብኻ ረጊእ ክስተይ እንታይ ኢኻ ከምዚ መስዋእቲ ክኸፍል ካልእ ዋላ ሓንቲ እኮ ኣይኮነን። ንስኻ ገብራይ ከዓ ሓደ ኩሉ ነገር ክነግረካ። መስዋእቲ ክፈል ትብልኒ ኣለኺ። እግረይ ከዓ ረዝረዝ ዝብለኒ ኣሎ ኢለኪ፣ ሽንቲ መልቆኒ ኣሎ እብለኪ ኣለኹ። መስዋእቲ ክኸፍል ኣነሲ ብዋጋ ግዜ፣ ብዋጋ ጸዓተይ፣ ብዋጋ ደቀይ፣ ብዋጋ ህዝቢ፣ I don't know፣ በቲ ደለኒ እዚ ሕጂ ሃኒጽየ ድብሎ እታ ደላትኒ ኣነስ ኣፍርስ ኣቢለ ናብቲኣ ክኸይድሲ ቁሪ ትስምዓኒ ኣላ። ካብታ ቆፎይሲ ክወጽእ ኣይከኣልኩን፣ ቁሪ ትስምዓኒ ኣላ። ኦኬ፣ ክመርጽ ግን ይኽእል ዶ ሰብ? እወ፣ ኣለዉ እንዶ ድኸፍሉ፣ ንስኺ ሕጂ ትኸፍሊ ትህልዊ፣ ካልኦት ይኸፍሉ ይህልዉ። ኣብቲ እሶም ድወድቁሉ፣ ማለትሲ ኣብቲ ልቦም እሶም ዝደልይዎ ዝነብሩ ሰባት ኣለዉ። ክልቲኡ ብሓንሳብ ክኸይድ ኣይክእልን እዩ? ሰለስተ እውን ደኺዱ ኣለዉ ክኢላታት ደኣ። ክትክእል ኣለካ እዚኣ። ከኣላ። ምኸርኒ ኣለዉ ድብሉ፣ ግዜ ምሕደራ፣ ገለ ገለ ኢሎም ድመኽሩ ኣለዉ፣ ግን ኣይከኣልኩዋን ዘለኹ ኣነ። ክትክእላ ኢኻ፣ ክትክእላ ኢኻ። ንእሽተይ ክራሽ ኮርስ ግብር ኣቢልና። ኢንሻላ። ሕጂ ነዚ ናይ ሎሚ ዘሎ መንእሰይሲ ከመይ ትርእዮ? ኣብ ዕዮ፣ ኣብ ሸቕሊ፣ ኣብ ሞያ፣ እዚ ክንብሎ ዝጸናሕናሲ ከመይ ኣለና? ከመይ ደለና ምስለካ? እዚ ናተይ ወለዶ ዲኺ? እወ። እዚ ናና መንእሰይ ወለዶ ኣንበሳ ወለዶ እዩ። ኣነ ክሪኦ ከለኹ ካብ ደየለ ድጣፋእ መንእሰይ ብዙሕ ይሕመ እዩ፣ ገለ ስራሕ ኣይፈቱን እዩ፣ ገለ ይበሃል፣ ግን ኩሉ ሓሶት እዩ። ንዓይ ማለት እዩ። ኣነ ስጋብ ድሪኦ ወኪለ እውን ክዛረብ ሕጂ ደፊረ ማለት እዩ። ኣብ ድእቶን ደይእቶን ኣትዩ ፈዘግዘግዘግ ዝበሃል ዘሎ መንእሰይ ንሕና ካልኣይ እውን የብሉን። ሞያ የጥሪ፣ ከምቲ ዓንተወይ ድበልክዮ ኣብ ሰለስተ ብኣርባዕተ ይወድቕ፣ ገለ መለታት፣ ወረግ የለን፣ ከምዚ ናህና የለን፣ ከም ናህና የለን። ሓደ ኢሳያስ ደዕልላ ጥዕምቲ ዕላል ኣላ ሓንቲ ደስ ድበለትኒ። እዞም ኤርትራውያንስ ኣነ ይገርመኒ፣ ደገ ወፂኡ ሲ መፂስ ርእዩ መፂኡ ማለት እዩ። ኣብዚ ወዲ ገዛትና ገለ ሳክት ናይ ኣንጎሎ ሽጋራ እናሰሓበ ገለ ሳክት ጨጉሪ እናጠወየ ገለ ነበረስ ኣብ ካልእ፣ ኣብ ኣሜሪካ ረኺበስ ቢዕ ድበለ በቃ ቢዝነስማን በቃ ዳምዳም ድብልን ገለ መለን ኮይኑ ጸኒሕኒ። እዚ ናናስ ክህሎት ኣለዎ፣ ፖቴንሻል ኣለዎ ማለት እዩ፣ እዚ ሰብ ገለ ኢሉ ዕልል። ኣለዎን ፈረቓን እምበር። ሕና እሞ ኸዓ እዚ ናህና ወለዶ እንዲኺ ኢልክኒ፣ እዚ መንእሰይ፣ ካብ ዘየለ ገለ ነገር ዝገብር ዘሎ መንእሰይ እዩ። እሰርሕ፣ ይዋደቕ። እዚ ሰብ እዚ ኣብ ስራሕ ከመይ ኣሎ እንተኢልክኒ፣ 101 ኣሎ ካብ 100። ናይ ሎም መንእሰይ ኢሉ በጥ ኢሉ ውዕል ገለ ኤርፎኑ ገይሩ ከይድ ገለ እንዲ ድበሃል፣ እቲ ድውረ ሓሶት እዩ ግን ንሱ። ክምጉተኒ ድኽእል እንድሕር ሃልዩ ኸዓ፣ ብኸምዚ ሚድያ ይመጉተኒ ንዓይ። በጥ ኢሉ ደቂሱ ገለ ኢና ንብል፣ ስራሕ ኣይትፈትዉን ኢኹም። ንኣብነት፣ ናተይ ኣብነት ክነግረኪ ብኣብነት። ካብ ኣሜሪካ መፂኡስ ስራሕ ሂብኒ። ሂብኒ ሕጂ እቲ እሶም ዝነብርዎ ምሕደራ ካልእ ዓለም እዩ፣ እቲ ንሕና እንነብሮ ከዓ ካልእ ዓለም እዩ። ንዕኡ ኣይተገንዘቦን ክኸውን ይኽእል። 8 ምፀኒ ኢልኒ፣ 9 መፂኦ። ከይደ ቦታይ ሰሪሐ፣ ኣብቲ ኣሃዱይ ተመዝጊበ ገለ፣ ካብኡ ሳይክል ገይረ ሽዑ ብገለን በታቲኸ ገለ መለ መፅየ። ሽዑ ነታ ስራሕ ጥዋዕ ኣቢለያ ኸዓ፣ ኣብ እሳ ኸዓ ስለ ደይትኣኽለኒ ካልእ ኸዓ ክምልእ ኣለኒ። ባዕ፣ እንታይ ኢሉ? እዞም ኣብዚ ዓዲ ዘለኹም ስራሕ ኣይትፈትዉን ኢኹም ኢሉ። ስራሕ ክብረት እዩ። ኣብ ኣሜሪካ፣ ኣብ ጀርመን፣ ሓደ ሰብ ሓንቲ ስራሕ ተሒዙ፣ ሙሉእ መዓልቲ እዩ ነታ ስራሕ ዝሰርሓ ገለ መለታት። ካብኣ ኸዓ እጃም ረክብ ገለ። ኣበይ እሞ ንረኽቦ ጽቡቕ ኢሉ እዩ። ከምኡ ግን ኣይኮናን ዘለና ማለትሲ ሓቂ ምዝራብ ከምዚ ንብሎ ዘለና፣ ኣብ ሸሞንተ ነገር ተኣሊኽና እዩ ዝነብር ዘሎ እዚ ሰብ። ስኽሲ፣ ዋላ ኣዕሩኽትና ኣለዉ ይካትዑ፣ ናይ ግዜ ካልእ መዓልቲ ትገብርለይ ትኾኒ። ክምጉቱኒ እውን ደሊ ኣነ። እዚ ግዜ የኽብርኒ እዚ ሰብ ገለ በሃል። ኣበይ ኮይኑ ከኽብር? ተመጢጥና ኮይና ከም ላስቲክ ጠረክ ክንብል ደሊና ደሊና። ዋሲ ስቲል ከምኡ ኢሉ ከሎ ግን እቲ መንእሰይ ይዋደቕ ኣሎ። እስቲ ትብልዮ ዘለኻ ኣብ ቴክኖሎጂ ይዛረብ። ሎሚ ሲ ሕሰብዮ፣ ንሕና ቴክኖሎጂ ይብልና እናበልናስ ብዛዕባ AI ድሓስቡ መንእሰያት ኣለውና። Of course። ኣብ ታሕቲ ወሪዶም ሓመድ ድጋበሩ፣ ነዚ ሓፂን ልክዕ ገፀይ ደምስልዎ ኣለዉ፣ ቀጣቂጦም ገለ መለ። ምስ ጣውላ ከመይ ዓይነት ርክብ ደለዎም ኣለዉ። ከምቲ ዓንቶይ ድበልናዮ፣ እቲ ግዜ ሂብዎም እውን ኣብ ትልሂት እውን ድብሉ እውን ኣለዉ። ሕጂ እዚ ወለዶ እዚ ኣይሰርሐን ገለ እንድሕር ንብል ኣሊና ሓሶት፣ እቲ ደሓያለ ወለዶ ከማን እዚ ግዜ ይሃቦ፣ ባይታ ይጣጣሓሉ፣ ገለ መትሓዚ ከማን የብልናን። ንስኺ መትሓዚ ይብልክን፣ ኣነ መትሓዚ ይብለኝ። ክወዳደረና ድኽእል የለን። ሓደ ልዕቢ ዝበለ ሰብኣይ፣ "Behold, the Eritreans are coming" ይብል ነይሩ። እመፁ ኣለዉ። ኤርትራውያንስ ገና ኣይመፃናን ዘለና። ኣብቲ እቲ ናይ መወዳደሪ ላይን ኣብኡ ኣይበፃሕናን ከማን ዘለና። ኣብኡ ንብፃሕ እሞ ሽዑ ናይ ብሓቂ ከመይ ከም ንጎይስ ክንርኢ ማለት እዩ። ጅታይ ነቲ ዘይንቡር ንቡር እናኾነ፣ እቲ ንቡር ከዓ ዘይንቡር እናኾነ ክንከይድ የብልናን። ሞያ ክብረት እዩ። ስራሕ ከምቲ ዓንተወይ ድበልናዮ፣ የብልዐካ ስጋብ ዝኾነ፣ የንብረካ ስለ ዝኾነ፣ እታ ጥንቲ ኣብሶ ንብላ ኣላ፣ እታ ርኢፅካ ብላዕ ትበል ቃል፣ ንሳ ክንገድፋ ኣይንኽእልን ኢና። ክንሰርሕ ኢና ስጋብ መወዳእ፣ ብህይወት ስጋብ፣ ብትንፋስ ስጋብ ዘለኻ ማለት እዩ። ኣብ እንግድዓ ኩሉ ሕጂ መንእሰይ ከመይ ኣሎ እንድሕር ኢልክኒ፣ ቀጽሎ እብሎ። ስራሕ፣ ዳምዳም በል፣ ከምኡ ኢና ንብል ኣብዚ፣ ዳምዳም ዶ ትብል ኣለኻ? ከመይ ኢልካ ዳ ትነብር ዳ? ገለ ትብል። ኣለዉ፣ ኣነ ሕጂ ዕርኩተይ ተነጊረክስ መወዳእታ ይብሎምን፣ ከመይ ኢሎም ሓዳር ስኖም ነኺሶም፣ ስራሕ እናተረጋረጉ፣ ካልሶም ኣብ መገዲ እናሸጡ፣ ሽዑ ብሳይክል ማይ የምጹልካ ነታ ሓንቲ እንዳ ሻሂ። ሽዑ በቲኣ ተጠውዮም ገለ ኣለዉ። ሃሰስ ኢልኩም ዳ ረኢና፣ እቶም ሸቃሎ እምበሪ ኣለዎም ፈረቓ። ኣነ ደለዋን ወዲኤ። ሕቶ? ደለዋን ወዲኤ። ጥቕልል ኣቢልካ ሓሳብካ። ኣነ ዲሓ ደይበልኩኻ፣ ኣነ ዲሓ ተትኩ እንተ ደኣ ሃልዩ ማለት እዩ። መዓዳይ ትኸውን ኣለኻ ኢኻ ክልብሉ እዞም ግዜና ደለዉ ምሻ ኣለኹም ዶ ትብዝሕ ኣለኻ ኢኻ። ኣይትመዓድ እንዶ ገለ መለ ብሎ። ሕጂ ንሕና ኣብኡ ቲኽንስ መዓዳይ ከይቅየር። ከይመዓድካ ኣይሕለፍን እዩ። ከምዚ ከማይ ክመዓድ ዝደሊ ይህሉ። ሓደ ስራሕ ክብረት እዩ። እቲ ኣባና ሲ ናይ ጥልያን ብዙሕ እዋን ነዕለሉ ምሻ ኣሎ። ጥልያን ሲ ንኤርትራውያን ምስ ረኣዮም ኣዝዮም በላሕቲ ኮይኖም ጸኒሖሞ። ሪኦም ጥራይ ሲ እታ ክገብራ ድኽእል ሲ ክፈልጥዋ ክኽእሉ እዮም። ጥልያን እታ ንፈልጣ ኣሰራርሓ ምሻ ኣላ። ኣብታ ኣዝያ ኣገዳሲት ዝኾነት መፍትሒ ልእኺ ገለ መለ ድበሃል። ኩላና ነዕልሎ ዕላል ኣብ ኤርትራ ደሎ ዕላል እዩ። ምኽንያቱ ኣዝዮም መስተውዓልቲ እዮም ነይሮም ኣቦሓጎታትና። ነገራት ጠሚቶም ጥራይ ስጋብ ራብዓይ ክፍሊ እናተምሃሩ ብዙሕ ዓይነት ሞያታት ኣጥርዮም እዮም። ትርጁማናት፣ ሳርቶታት፣ መካኒካት፣ ኤሌክትሪሻናት፣ ወላ ወተሃደራት ስጋብ ኣዝዮም ጀጋኑ ዝኾኑ ውትድርና ንባዕሉ ሞያ ስለ ዝኾነ ማለት እዩ። ኣብ ኩሉ ዓይነት ሞያታት ስጋብ ፓይሎት ዝበፅሑ፣ ስጋብ ናይ ባሕሪ ክኢላታት ዝኾኑ፣ ኣብ ኩሉ ዓይነት ሲ ነቲ ሞያ ሒዞም እዮም። ጥልያን ከየምህሮም ድማ ስለ ዝፈርሖም እዩ። ካብ ራብዓይ ይኣኽለኩም ድብሎም ነይሩ። ከምኡ ኢሉ ከሎ ግን እመሃሩ ነይሮም በትን በትን እናበሉ ማለት እዩ። ነዚ ሕጂ ደሎ ወለዶ ነዚ መሰታይ ከዓ ከምኡ ይብሎ ኣነ ማለት ሲ፣ ዋላ ይፅበብ ሲ፣ ኣይትስረብ፣ ለሚንካ ኣይትቀበል፣ ንሃና ኣይኮነን፣ ክብርና ኣይኮነን። ንስራሕ፣ ስራሕ መሊኡ እዩ ደሎ። ከምቲ ዓንቶይ ድበልኩኺ፣ ናብ ልብና ድወድቀልና ንስእን ንኾን እምበሪ፣ ንጎተሲኡ ኣብዘን ኣብ ቆራዕራዕ ሽጉርቲ ድዘርእ ሰብ ከሎ። ዓያዪ ምዃን ከ? እቲ ዓያዪ ምዃን፣ እታ ዕዮስ ናብ ልብኻ ዝቐረበት እያ። እሞ ንዓ ክንፍትሻ እንዲ ደለና። ሕጂ እንታይ ድያ ባዕላ እኮ ከም ማና እኮ ኣይትወርደካን እያ። ከምቲ ዓንተወይ ድበልኩኺሲ ኣነ ሕጂስ ከም ዕዮስ ጸሓፋይ ክኸውን ደስ ይብለኒ ምሽ ኢለኪ፣ ከመይ ገይረ ፈሊጠ? ኖ፣ ኖ፣ እንታይ ማለት እየ፣ ዋላ ነቲ ንስራሕ ክትብል ከለኻሲ ምስታ ስራሕ ከኣስ እታ እወ፣ ናብ ልብኻ ድወደቕ። ካብ ልብኻ ምስራሕ። ግን መዓስ ኢኻ ትረኽባ እየ ድብለኪ ደለኹ። ምስ ሰራሕኻ ኢኻ ትረኽባ። እዛ ትኸድያ ዘለኺ ሙያ እኮ እንድሕር ቅጭ ኣምጺኣትልኪ እኮ ዋላ ፐርፈክት ምኮነ ትገድፍያ ትኽእሊ ኢኺ ኣብ መወዳእታ። እወ። ኣሲ ጥቓ ልብኺ እንድሕር ደይ ኮይና ኣይትኸድያን ኢኺ። ሕጂ ከመይ ኢልካ ኢኻ ትፈልጣ? ኣብነት ናተይ እኮ ነግረኪ ኣለኹ። ኣነስ ጸሓፋይ ምዃንሲ ወዲ 20ን ገለን ዓመት ምዃነይስ፣ በቃ ኣነ ስጋ ሕጂ ከኣ ኣይሞተትን ኣላ። ትሞተኒ እውን ትኸውን። ድሕሪ 10 ዓመት ተሓይትኪ፣ ኖ፣ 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 ኣነ ፋጎሮ እየ ክኸውን ደለኒ ክብለኪ ይኽእል ይኸውን። ግን ናብ ልብኻ ዝወድቕ ነገር ኣሎ ኩሉ ግዜ። ክትሕዞ ከለኻስ ስምዒት ድህበካ፣ ክትሰርሓሉ ትደሊ፣ ብዛዕባኡስ ክትብል ትደሊ፣ ፍሉይ ክኸውን ይኽእል እዩ። ናይ ቁጽሪ ክኢላ ክትከውን ትኽእል ኢኻ። በቃ ምስ ቁጽሪ ጥራይ ድውዕል ሞያተኛ ክትከውን ትኽእል ኢኻ። ደየብልዓካ ክኸውን ይኽእል ገለ ክኸውን፣ ግን ናብ ጥቓ ልብኻ ዝቐርብ ስራሕ ምስራሕ እዩ። ብኸመይ ትፈልጦ እዚ ኸ? ኣብ ኩሉ ስራሕ ኢድካ ብምእታው እዩ። ገሊኦም እኮ ተኽሊ ድኾነሎም ኣሎ። ሓረስቶት ደየለዉ ከለዉ ግን ነገራት ምስ ሓዝዎሲ የጉላዕልዕ። ናቶም ምዃና ይፈልጡ ማለት እዩ። ንጥቓ ካሜራ ቀሪቦም ደይፈልጡስ ክሓልፉ ከለዉ እታ ካሜራ ምስ ኣውፀቶም፣ ካሜራ ናይ ጆርናሊስት ዝኾኑ ሰባት ክኾኑ ይኽእሉ እዮም። ሕጂ ጥራይ እንታይ እዩ እታ ምእላሽ ዝብልዋ ትግርኛ ምሽ ኣላ። ክንእልሻ ጥራይ ደልና። እሳ ኸኣ እናሰራሕኻ ኢኻ። ማሲ ኮፍ ኢልካ ደቂስካ ገለ ኣይኮንካን ትኸውን። ድሕር ኮይናስ ክትከዳ እዩ ደለካ። ንኣብነት ምስ ገፈፍቲ ዓሳ እንድሕር ውሒዶምና ኣበይ ከድካ ዓሳ ትገፍፍ? እታ ዓሳ ድግፈፎ ከድካስ ዓሳ ትገፍፍ ማለት እዩ። እቲ ድሕር ደይቲ ትቕጽል ሓረስታይ ትኸውን። ኣይኮነትን ካልእ ሞያ ትሕዝ። በዚ ሕጂ ኣይሕመኒ ኤርትራዊ ሕተት እየ ድኾነ መንእሰይ ኣርባዕተ ሓሙሽተ ፈቲኑ ኣሎ። በለኛ እውን ነይረ ወዲ ክንዲ ከለኹ። መካኒክ እውን ፈቲነ ነይረ። ኣውቲስታ እውን ብቑዕ እየ ገለ መለታት። እቲ ናይ ወዳት ጥራይ ትጽውዕ። ሲያስ እንታይ ኣሽሙ ዶ ክገብረላ? ይቕሬታ ዶ ክብለላ? ኩለን ኤግዛምፕል ደምጽኻይንሲ? እወ። ናይ ደቂ ኣንስትዮ ተምጺኺ መወዳእታ የብሉን እንዲ። ኖ፣ ኖ። ደቂ ኣንስትዮ ኸኣ ድርብ ሞያ ደለክን ኢኽን ንስኻ። ካልኣይ እውን የብሉን ናይ ጓል ኣንስተይቲ እሞ ኸኣ። ወዲ ስለ ዝኾንኩ ወዲ ናይ ወዳት ኣዕልል ኣለኹ እምበር፣ ጓል ኣንስተይቲስ ድርብ ሞያ እዩ ደለዋ። ምፍራይ እውን ሞያ እዩ እኮ። ከም ሞያ እየ ድቖጽር ኣነ። ካብኡ ድዓቢ የለን። ስድራ ቤት ምሙቕ ምዋቕ ዝበሃል። እቲ ንሕና ንብሎ ሕብረተሰብ እኮ እታ ናይታ ወሃዮ፣ ወሃዮ እታ ውሽጢ እታ ሕመረት ጓል ኣንስተይቲ እያ። ኩሉ ወጺኽን ትሰርሓ። ሕጂ እቲ ኩሉ እቲ ናይ ሃማደ ጭርሖ ክደግመልኪ ዲኺ ክትደልይኒ ዘለኺ? ከም ቅቡል ይረዳእ። ርዱእ፣ ርዱእ። ናይ መወዳእታ ዕላል ከዕልለኪ እና መንጎ ናይ ገዛትና ትዕልል ኣላ። መካኒክ ከመይ ገይሩ ከም ዝገደፎ ሓደ ዓርክና። መካኒክ ስራሕ ጀሚሩ። ኩሉ ኤርትራ መካኒክ ይጅምር። ጀሚሩ ኣብ ሰሙን ኢኻ ትኸፍል። ኣብ ሰሙን ቀዳም ምስ ኮነ፣ ጥዕሞ ኩላትኩም ገለ ኢሉ፣ ወዲ ሓጎስ ኢና ንብሎ፣ ተኽለ ሽሙ ዓርከይ፣ ጀሚሩ ስራሕ ሕጂ፣ ንፉዕ ዝወደይ፣ ሕጒስካኒ ስራሕ ንፉዕ ገለ ኢሉ፣ ድገለ ገንዘብ ኣውፅእ ኣቢሉ እቲ ዓሞ። 100፣ 100፣ 100፣ 100፣ 100፣ 100፣ 100፣ 100 ኢሉስ። እቲ ዓርከይ ካብ ቧ፣ እዚ ኩሉ ንዓይ ድዩ ደኣ ሶም ገለ ኢሉስ። 50። በብ50 ይኸበኒ ማለት እዩ ገለ ኢሉስ። 50፣ 50፣ 50። ክንደይ ደኣ ደሞዘይ ደኣ ገለ ኢሉ። 20 ኢሉ። በቃ ብ20 ገይረ ይኸበኒ ገለ ኢሉ። 20፣ 20፣ 20፣ 20። ጠልጠል ዝብል ዘሎ ከምዚ ናይ ሆሮር ፊልም እዩ። ከምኡ እናበለስ ኣብ ሓሙሽተ በፂሐ። ሓሙሽተ፣ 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 ሓሙሽተ ኢሉስ ኣረጊት ሓሙሽተ። ንፉዕ ዝወደይ፣ ኣይትሕመቕ ኢኻ ገለ ኢሉ። እዚ ኩሉ ወፂሩ? ብኣ ገይሩ መካኒክ ገዲፍዋ። ልቡ ተሰይሩ ማለት እዩ። ኣዕሊለሉ ተዘይተቐይሙኒ። ቡዋ! ድሕሪ ሕጂ ሓሙሽተ ተኸፈላ መካኒክ ኣይትረኣየኒ። ኮሚና ቅርሺ ብቅርሺ ኢኻ ትጅምር። መፍትሒ ተመላልስ ቅርሺ ህቡኻ። ሓንቲ ናቕፋ ትወሃብ መሊስካ ሰሙን ምስ ሰራሕኻ ናብ ሓሙሽተ ትድይብ። ከምኡ ኢልካ ኢኻ ናብ ፊኖ መካኒክ ትኸውን። የቐንየለይ። Thank you, thank you so much። የቐንየልና። ክቡራት ተኸታተልቲ ኤርትራ ሜድያ ኔትወርክ፣ ንሎማዓንቲ ወደ ሓሰብናዮ መደብ እዚ እዩ ነይሩ። ኣብ ድቕጽል ብኻልእ ኣርእስቲ ክሳብ ንራኸብ፣ ሰላም።